ጋና ናብ ውድብ ሕቡራት ሃገራት ሓደ እማመ ኣቕሪባ ነይራ። ንሱ ከዓ እንታይ ዝብል እዩ? እዚ ኣብ ሕሉፍ ዝነበረ፣ ኣብ ታሪክ ዝነበረ ምስግጋር ደቂ ሰባት ገላዩ ተባሂሎም ስግር ኣትላንቲክ ዝሰግሩ ዝነበሩ፣ ንሱ ታሪካዊ ገበን ተባሂሉ ክምዝገብ፣ ብኡ መሰረት ከዓ እተን ከምኡ ዝገብራ ዝነበራ ሃገራት ቀዳማይ ይቕሬታ ክሓታ፣ ካልኣይ ከዓ መከሓሓሲ ዝኸውን ገንዘብ ክህባ ዝብል ሓሳብ ናብ ውድብ ሕቡራት ሃገራት ኣቕሪባ ነይራ። ምርጫ ወይ ከዓ መረፃ ትማሊ ተኻይዱ፣ 123 ሃገራት እወ ኣድሚፀን፣ ሰለስተ ሃገራት ኣይፋል ኣድሚፀን፣ 52 ሃገራት ከዓ ኣይፋል ወይ እወ ኣየድመፃን። ሕጂ ተን ዝበዝሓ ሃገራት፣ ሃገራት ኣፍሪቃ፣ ኤስያ፣ ካሪብያን እየን እወ ኣድሚፀን ዘለዋ። እተን ኣይፋል ኣድሚፀን ዘለዋ ሰለስተ ሃገራት ከዓ ሕቡራት መንግስታት ኣሜሪካ፣ ኣርጀንቲናን እስራኤልን እየን። እተን 52 ሃገራት፣ እተን ዘየድመፃ ከዓ ዝበዝሓ ሃገራት ኤውሮጳ እየን። ናብ ብሪጣንያ ክምለስ፣ ብሪጣንያ እንታይ ኢላ እያ ትምጉት ዘላ? እቲ ሽዑ ዝነበረ መንግስቲ ወይ እቲ ሽዑ ዝነበረ ንግስነት እዩ ከምኡ ፈፂሙ፣ እዚ ሕጂ ዘሎ መንግስቲ ስለ ዘይፈፀሞ ኣነ ኣብዛ ጉዳይ እዚኣ የለኹን ኢላ እያ ትምጉት ዘላ። ካልእ መራሒ ተቃዋሚት ሰልፊ ብሪጣንያ ዝኾነት ኬሚ፣ መንግስቲ ብሪጣንያ ኣይፋል ከድምፅ ነይርዎ ኢላ እያ ትምጉት ዘላ። ከምኡ ዝኾነሉ ምክንያት ከዓ ብሪጣንያ ሲ ነቲ ዝነበረ ባርነት ንኸብቅዕ እጃም ኣበርኪታ እያ፣ ስለዚ ኣይፋል ከድምፅ ነይርዎ ኢላ እያ ትማጎት ዘላ። ገለገለ ከዓ ኣብዞም ማሕበራውያን መራኸቢታት ሲ፣ እዋ እዚኣ ሲ ኢሎም፣ መቸም ደሓን እንታይ ከም ዝበሉ ይነግረኩም እኔ፣ ባዕልኹም መልእዎ ከምኡ ብሉ ኣለዉ ኣብዞም ማሕበራውያን መራኸቢታት።